سلام كورات خاتلتي كما ياللهم بأركاس قبل متحيزان نوح زولة كفالات زخيت بزعبا أطاقما كمبيوتر كزرقحي سلازي سابسكرايب زي قبركم نزا فيديو تريوان تدعى لكم سابسكرايب تقبروا يزخاخركم بتم سابسكرايب زقبركم كأني يغني اللي كاولي بيزا مسجنكم أبناي لومي قدامي كفال نرئين بأرنتاين كمبيوتر أبنتك أملو جزينا نحيلنا كأقوالنا زخيلا حموشتة أقدستن حقستن ميلاتاتنا خنرئي እታ ቀዳሚቲ ኣብዛ ቪድዮ ንሪኣ እምበር ኮንትሮል ኤ እያ ኮንትሮል ኤ ክንጥቀመላ ምስ እንደሊ ልክዕ ከምዚ ኣብ ስእሊ ንሪኦ ዘለና ኣብ ፀጋማይ ሸነኽ ናይቲ ኪቦርድ እታ ኮንትሮል ትብል ንረኽባ ድሕሪኡ ንዓ ብምጥዋቕ መሊስና ኣብ ኤ ብምጥዋቕ ኢና እታ ኮንትሮል ኤ ንጥቀመላ እዛ ኮንትሮል ኤ መዓስ ክትጠቕመና ትኽእል እንተዳኢልና ንኣብነት ዶኩሜንት ኣብ ንፅሕፈሉ ግዜ ከምዚ ብዙሕ ቴክስቲ ይህልወና እሞ ወይ بملو أفتا دوكومنت زلو سلكت كنقبرو انتدا دلينا كوبي كنقبرو دينا دلينا وي كندوم سويتنا دلينا وي زخون نقر كنقبرو دلينا جن كله اتي أفتا دوكومنت زلو تكست يكون سألي كله بحسب سلكت كنقبرو مستدلي كابب حدا كابلا عليك ساب تحتي كم زجرنا داخدنا سلكت نقبرو حنت جزي زي اوبشن زي ازا كنترول ايه تقيمنا سلكت كنقبرو نخدمو عندي خمزي جرنا حنت جزي كله زي بزا دوكومنت زلو سلكت كنقبرو نخدم مالتي أب كم تطقمنا كلا أبنت كأني أبنت ولا أبنتنا أب لابتوبنا يكون كمبيوترنا مالتي بزي قدس كم زعينة فايلات أبزنها لنا أبنت أجي إذا كله سلكت كنقبرو مسندلي كابب حدا زقبرو حنت جزي كنترول إيه تقيمة سلكت كنقبرو بتحريو خدم السوق دلي وي زخنا قرت كنقبرو دلي بحسب يقبرو مالتي شو خمس جيرنا جزي حق ودنا يخدم مالتي እታ ካልአይቲ ብዛ ቪድዮ ንሪኣ ኸ እንታይ እያ ኮንትሮል ሲ እያ ኮንትሮል ሲ ከዓ ኮፒ ኣብ ምግባር እዩ ዝሕግዘና ንኣብነት እዚኣ ኮፒ ክገብራ ደልየ ኣለኹ ንበል እዚ ቴክስት እዚ ኮፒ ክገብሮ ደልየ ኣለኹ ንበል ኮንትሮል ሲ ክጥቕሞ ሓራብ ዝመፀ ከም ንሪኦ ዘለና እዚኣ ኮንትሮል ሲ ተጠቒመ ኮፒ ገይራያ ማለት እዩ ብቕልል ዝበለ ግዜ ከየጥፋእኹ ኮንትሮል ሲ ብምጥቃም ኮፒ ገይረ ኣለኹ ማለት እዩ እታ ሳልሰይቲ ምርጫ ኣብዛ ቪድዮ ንሪኣ ኸ እንታይ እያ ኮንትሮል ቪ እያ ኮንትሮል ቪ ከዓ ማዓሲና ንጥቀመላ ነቲ መጀመርያ ኮፒ ዝገበርናዮ ነገር ስእሊ ይኹን ቴክስት ማለት እዩ ወይ ፅሕፈት ፔስት ክንገብሮ ወይ ክንምዝግቦ ክንፅሕፎ ምስ ደሊ ኢና ኮንትሮል ቪ ንጥቀም ንሱ ከዓ እንታይ ኢና ንገብር ንኣብነት እዚ ቴክስት ዘሎ ኮንትሮል ኤ ተጠቒመ ድሓር ኮንትሮል ሲ ተጠቒመ ኮፒ ገይረዮ ኣለኹ ኣብዚ መፅኤ ድሓር ክምዝግቦ ተደልየ ወይ ኣብዚ ፔስት ክገብሮ ተደልየ ኮንትሮል ቪ ተጠቒመ ኩሉ እዚ እዚኣ ዝፀንሐ ቴክስት ኩሉ ብዚ ኣስጊረዮ ኣለኹ ማለት እዩ ኮፒ ገይረስ ኣብዚ ከዓ ምዝግበዮ ኣለኹ ማለት እዩ እታ ራብዒቲ ብዛ ቪድዮ ንሪኣ ኸ እንታይ እያ ኮንትሮል ኤፍ እያ ኮንትሮል ኤፍ ከዓ መዓስ እያ ትጠቕመና ኣብ ዝኾነ ዌብሳይት ይኹን ኣብ ዝኾነ ዶኩመንት ከይድና ንዝተወሰነ ቃላት ክንረክብ ምስ እንደሊ ካብ ንኩሉ ኣንቢብና ቀስ ኢልና ነታ ዝደለናያ ንረኽባ ኮንትሮል ኤፍ ብምጥዋቕ ናብታ ዝደለናያ ወርድ ይኹን ቃል ብቐሊሉ ክንረኽቦ ንኽእል ማለት እዩ ንኣብነት ኣብዛ ዶኩሜንት እዚኣ ንሪኣ ዘለና ብዙሕ ቴክስት ኣሎ ኣነ ሓንቲ ዓይነት ቃል ክረክብ ደልየ ኣለኹ ንበል ድሕሪ ንዓ ክረኽባ ድሌታ ክገብር ኮንትሮል ኤፍ ክትውቕ ከምዚ ኢለ ምስ ተቐብኩ ከም ዝብል ክመፀኒ እዩ ንኣብነት ሳብስክራይብ ትብል ፅሕፍቲ ክረክብ ደልየ ኣለኹ ብዛ ዶኩሜንት ካብ በብሓደ ከይደ ዘንብቦ እንታይ ክገብር ኮንትሮል ኤፍ ጠዊቐ ከም ዝብል ምስ መፅአን ሳብስክራይብ ኢለ ይፅሕፍ ድሓር ኣብዚ ይብለሎ እዚ ከምዚ ገይሩ ሃይላይት ገይሩ ብሕብሪ ማለት እዩ ሳብስክራይብ ትብል ኣበይ ከም ዘላ ይነግረና ኣሎ ከምዚ ገይሩ ብቐሊሉ ማለት እዩ ስለዚ ከምዚ ጌርና ከዓ ግዜ ክንዕቅብ ንኽእል ማለት እዩ እታ ሓምሸይትን ናይ መወዳእታ ናይ ሎምን ከዓ እንታይ እያ ኮንትሮል ኤስ እያ ኮንትሮል ኤስ ከዓ ማዕሲና ንጥቀመላ ንኣብነት እዚ ዶኩሜንት ይኹን ካልእ ነገር ፅሒፈዮ ኣለኹ ከም ንሪኦ ዘለና ሴቭ ክብሎ ምስ ደሊ ኮንትሮል ኤስ ይጥውቕ እሞ ሴቭ ይኾነለይ ሓደ ግዜ ሴቭ ጌርካ ተነርካ ኣብኡ ከሎ ሴቭ እዩ ዝኸውን እንድሕር ስም ዘይሃብኩ ተፀኒሐ እቲ ወይ ንመጀመርያ ግዜ ሴቭ ይብሎ ተለይ ግን ኮንትሮል ኤስ ምስ ጠወቕኩ ስም ክሓተኒ እዩ ከምኡ ጌርና ከዓኒ ዘዝፀሓፍናዮ ቴክስት ኮንትሮል ኤስ ብምጥዋቕ ሴቭ ክንገብሮ ንኽእል ማለት እዩ ኦኬ እምበር ኩለን ዘን ቀዲመ ዝበልክውን ነንሕድን ተኣሳሰረ እየን ኩለን ብሓባር እውን ክንጥቀመለን ንኽእል ኢና ንኣብነት ኣብዛ ዶኩሜንት እዚኣ እንድሕር ደኣ ኩለን ብሓባር ክጥቀመለን እንተደኣ ደልየ እንታይ ክገብር ክእል እዚ ንህለ ዝኩሉ ቴክስት ዝመልእ ዘሎ
كنترول اي جيره سيلكت يقبرو بدحري كنترول سي لنا خليتي باغير دما كنترول سي طويقه كوبي يقبرو سالسيتي كنترول في لنا بتا كنترول في خا እቲ ኮፒ ዝገበርክዎ ኣብዚ ፔስት ይገብሮ ማለት እዩ ኮፒ ዝኾነ ኮይን ዝነበረ ኣብዚ እንደገና ይጽሕፎ ማለት እዩ እታ ራብዒቲ ኮንትሮል ኤፍ ዝበልክዋ ከዓ እታ ኮንትሮል ኤፍ ጠዊቕና ከዓ ከም ዝበልናዮ እቲ ዝደለናዮ ዓይነት ቴክስት ድዩ ዋላ ካልእ ነገር ንረኽቦ ማለት እዩ ይነግረና ባዕሉ ከም ዝንሪኦ ዘለና እታ ናይ መወዳእታ ዝነበረት ከዓ ኮንትሮል ኤስ ከዓ ነቲ ዶኩሜንት كنمزجو تدلينا كنترول اس طويقنا اتي صحفنا دوكمنت نمزجو مالتي